إيران حقتات حيل بحر خقيرو زخلو نفس قتلته ارتفشال دولفين على مقرمة دحرنا إلى على إسراء عمتات مشتراو معبالة إيران بملكع دولفين سندفو سبالبو سرعتات حيل بحر غريبة إزوم سرعتات كم ناي بحق فترتات أما يوهادن كون نتاوي ناي وقتو الأخوتات دما يفتسمو كم كامي كاد نفارد جن كعاو تحت ماي إذا خمديلن كل دم إيران وتدرب بتاعت أمريكا ذكرت متكعتي كابت بوقع استأمن العزيز بزح عنوات كم دورة دم ما يقل صلا تنتناسات لايت كم زم ملخط دم مع أخلاي مراق أما لا مدبرات أمريكا بوح دخل تميت عشرين شموتن علامات كم استهاسي ويدم خمسة عنا ويحبر عنقرات دفاعات مخازن النداد نفرت خمون سرعة مكل خرادارن أيرن كلهم بحيلتات إيران دم تحريم ميوم إتاهات كاب بهزب ترقاقت عزيز زايد كم دخل دم ما يقل صلا إذا خمزيلن كلن ماتب بمصاوى أمريكا إسرائيل نبلع لإيران أير متكعت خاوز فصمال لجزية جمير بملء تعاطي يصنحو إيران نزل سراج كو مسمر ما يزعط وطا أمريكا إسرائيل نزل فصمال متكعت خمجورة ملسيو بز مصاوى 20 ميتاوني عالمنا نداد نفساس تفترة أو غازن بنات ند دماغ حرفاز قبوزنا ورأيو مراخب حيل بحر النوح رحقاتن لعلن تخكلن نطوار زخون تنقاسقاس مدرخاتو زخون لزلوان مناو مكل خال بحر عوي لوط يقبر الله مراخب سامارينات معولات كورز مسائلات بمتقام وتدراو حيلتات حجه وشت هاجر ويعمق بحر رحقام نزركو علماء دماغ هارم يخول اليوم اذا دما خاودوات حليفم ازين لعلخ وصحو دما يخولو ازوم سرعتات زيوم جي بي اس ناي ميرت كارتا زحبرو دهاس تحويسو معولات ناي مسارح تكنولوجي دما يتقمو اذا دما مسائلات ازيو تحت قمت كنفر يخولو كومون كاب زهرم ملكع مدر بمسعاب كاب رادار كدحنو دما يحجزهم زمناو سرعات موقعون ازيو بزح عيتات زعيو بمخانو حانت مركب مريتن بحرن زخون استفالي عينه تتكوس دما تحز يخلا اب بحر زمدبر لانشرات زلون سراج كاب بالجهاد دما لعليو إذا خمزيلن كل دما تركوا مانجو هجرات سرح بلاستيك مسائل الدم هند مغربا منجس تركوا كل تشان إسران شدشن أو إستانبول بستخايد مريت مكل خالصها يلدها من زستبهلا فلا ما إنتر كونتيننتال بلاستيك مسائل بوقع دم مغربي يركب بكوبانيا روكتوسان استدالوز مسائل فلا ما يفساس نداد سرح أسوار تركوا خينو كسكاب شدشش كيلومتر حقت زلون بهاي بروكسي فتنة كتكوس كم زخل دما ينقر إذا دما بسفالي هجراو سراج كاوشتها دما نوقع زخليو منيسر مكل خالتها هاجر ياشر كلر اتسرعت كان مسارحتا تركوزنا وحرحقات زلوا خينو كان علامو دما سراج كاو ميزان نمعقاب كما كلاخل خوين خغلغل مخان دما سميرلو يخون امبر انكرا مرغص يادما بنصر غليصاتلا تمسائل نمريت طرا يكونن سبب سلطان تهاجر اتمسائل ملؤ بملؤ بسرح خمز ركابن هاجراو دحنته حدغان توديقو بقلطفو طقم خوعل كم زخل دما تنقيقوم اتملختب تدروت رزملو جيوبوليتيكاو هاو بحيال دما يدمس إسرائيل مستناي ليبانوس عطق وجله حزب الله اتكايد زلاو قدو نمالس مع مقراص تخص خاوز فرم نفلما اوان برس ختما بيروت متقعت فصيما اذنا إسرائيل متقعتي نتقጭ دو نمال زي تخالس مع توسخ صقط دما فطير الله اتناي اير متقعت استفصما حزب الله زركولو دهاي استبحال دواو خفال ناي تختما ايو اما حوراو مرخت زوص مسلات كم زملاختو دما كبيد بارع حو خمس تخساتن انت واحد هنصا عاوي عنوت كم زوط دما يريو قدامي منيستر بنجامين نتنياهو زوص مغلصي نعزاز حيل رادوان حزب الله علامة زجور متكعتي ككايد بعلم وسانة خمس حلف دما قليتهم سيطوات وشت هاجر مراخب بزهان كم زملاختو اتمتكعته استفصم اللوان عبالات تعطق جلو آخر خمس نور دما تقليتو حزب الله خسكاب حج بزعات متكعت زهاور رئيتيلن كد مسلسة سمون بريدن امريكا دونالد ترامب عمونغو اسرائيل لوان السمع مقرات توس خمس تقوار خبز قلص ندحر ابدا هايو متكعت خبص حزن فلم اوانيو اتم مقرات توس كوان تتفرارما اسرائيل حزب الله متكعت مفصان ما قصيلن اللوا نحرحلان ون مغا سمع بمفصان دما يكاتسا زبزحنا اسرائيل نا اير متكعتي ندوا وليانس دما زهرميو سراوي اسرائيل بتخفال تهاجر تحت قرصي متكعت حزب الله مستجوجل ركب زلهم سباتن كم زلو دما يقلص حبيتا من يسرطعنا ليوانس كم زريو ابز حلفو سومنات طرح بستفالي خفالات تهاجر بيستفصم متكعت دقانسي حصانات حويسو لعل 120 سبات دما خم تقتلوا قليصو اتقطرت من يسر توقعت النصحان فلي دما يقمطن سراوي اسرائيل ودو زلو مرت ليوانس دما ورير حيزي يركب الامو دما حنت محبرسب سميناو اسرائيل زو حس كوينو تاو حزب الله نصا زخونه ناي صتا زوان مقام مخان دما سب سلطان يزاربو اسرائيل بزتقاطر تغزات ليبانوس زركب عتات ملؤ بمعناو سراوي تابقات زفصمه تغبار تمساسال زخونه تغبار دما تفصملا
بخالي زيننا دما متنا سفي عوتات سودان او دو كردفان وتدراو منጭ سراوي سودان كم زحبرو سراوي سودان خاو كتمان قلبيتاو منغدي يقان دحرم قوصار هاي بلان دالينين كومون او دو كردفان زركب صرغيا اب دعم مسرعنت صرغيا منزي خم زخفته دما حبيرو اسعوت وتدراو منጭ خم زغلصو اب دو كردفان ماخل لوجستيك RSF ون كم زعنو رغاغيصو እዚ خم زيلن كله دما سراوي سودان اب دو كردفان شوعت وتدراو تشكركرت 5 شوونه فليتو حدا خاب تنقبته 2020 اب تግራይ ተወልዕ ኩናት እታ ክልል ትግራይ በይና ዘካየደቶ ምርጫ ይነሩ ድሕሪ ክልተ ዓመት ኩናት መንግስቲ ፌደራል ሓለፍትን ሕወሓትን ፕሪቶሪያ ውዕል ብምፍራም ነቲ ኩናት ደው ከብልዎ ዝኽኣሉ ኮይኖም ኣብ ክልል ትግራይ እውን ግዝያዊ ምምሕዳር ክምስረት ድማ ክስምምዕ ተበፂሑ ትግባራት ውዕል እውን መንጎ ክልተ ተፈራረምቲ ኣካላት ክካሰሱ ዝጸንሑ ኮይኖም ሓለፍቲ ሕወሓት ውዕል ፕሪቶሪያ ዘይምትግባሩ ቀንዲ ተሓታት መንግስቲ ፌደራል ብምባል ዕድመ ስልጣን ግዝያዊ ምምሕዳር ውቅዒ ብምባል እቲ ቅድሚ ምውላዕቲ ኩናት ዝተመረፀ ክልላዊ ቤት ምኽሪ ዳግማይ ናብ ስልጣን بمملاس ابستغور مرጣ ዶክተር ደብረጽዮን ገብረ ሚካኤል ፕሬዝዳንት ክልል ገረም መሪጾሞ ኣብዚ ዋና ተኽልል ክልተ ፕሬዝዳንት እዮም ዘለው ብፌደራል ንሓደ ዓመት ስልጣን ዝተናውሐ ፕሬዝዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ እቲ በትነባር ክልላዊ ቤት ምኽሪ ፕሬዝዳንት ክልል ትግራይ ኮይኑ ዝተመረጠ ዶክተር ደብረጽዮን ገብረ ሚካኤል ንዮም ፋለይ ጸጻት ከም ዘመላኽትዎ ድማ ጀነራል ታደሰ ወረደ ናብ አዲስ አበባ ክሃድም ከም ዝኽእል ድማ ይግለጽ ኣሎ እዚ ከምዚን ከሎን ጀነራል አበባው ታደሰ ኣብ ሰሜን ምዕራብ እዚ ዕደት ይገብር ከም ዘሎ ድማ ተፈሊጡ ምሩኽ ቡርሃን ጅላ ዝለኣኸ መልእኽተውን ነቲ ሰራዊት ከም ዘብፅሕ ሚድያ እንደፈታ ድማ ገሊጹ ኣብ መንጎ ፌደራል መንግስትን ሓይልታት ሕወሓትን ዘሎ ወጥሪ ጀነራል አበባው ናይቲ ሰራዊት ዝግጁነት ንምዕዛብ ኣብ ሰሜን ምዕራብ እዚ ተረኺቦም እቶም ጀነራል ኣብቲ ግንባር ናይ ዝርከቡ እዚ ወታደራዊ ክፋላትን ወታደራውን ኣካላውን ስነ ልቦናን ድልውነቶም ተዘዋዊሮም ከም ዝረኣዩ ድማ ተገሊጹ እቲ እዚ ካብ ታሪኻዊ ጸላእትና ይኹኑ ኣብ ባንዳታት ክስንዘር ንዝኽእል መጥቃዕትን ንምምካትን ምድምሳስን ኣብ ዘኽእል ደረጃ ድልውነት ደረጃ ንርከብ ክብልውን መልእኽቶም መመሓላሊፎም ጀነራል አበባው ባንዳ ኢሎም ዝፀውዕዎ ኣካላት እውን በስም እኳ እንተዘይጠቐሱ ቅድሚ ሕጂ ብመሪሕነት መከላኸያ ባንዳ ተባሂሉ ዝፅዋዕ ኣብቲ ከባቢ ዘሎ ሓይሊ ናይ ፋኖ ዕጡቕ ከም ዝኾነ ድማ ይፍለጥ እዚ ከምዚ ኢሉ ከለ ድማ ለብለም ዘገምታዊ ምዕባላት ፋኖ ዝወለደ ጭንቀት ስርዓት ኢትዮጵያ ፋኖ ዘካየድዎ ዘሎ ወታደራዊ ወፍርን ውፅኢቱን ድማ ንስርዓት ኣብይ ኣሕመድን ተደናገፅትን ቃፅሎ ፈጢሩሎም ይርከበሎ ንሆ ድማ ጎንደር ፋኖ ዘላህዮም ዝማርኾምን ዘለው ዕስዋት ሰራዊት ኦህዴድ ብልጽግና ብኸምዚ ትርእይዎም ዘለኹም ድማ ተማሪኾም ይርከበለው Congratulations, Eritrea stood firm on their principles for a long time. እዚ ከምዚን ከለ ድማ ኤርትራን ብገዛ ዘይምብርኮ ህዝቢ እዮም መዋዕላት ተጻውኦን መኸተን ህዝቢ ኤርትራ ምስ ነውሲ ወከፍ ዝዓርዕረን ዝመረረን ኩነታት ክሕይልን ክትርዕል ክወጣፀን ትርኢ ናይ ምምካት ሓይልን ጽንዓትን ክትምርምር ዘግደካ ህሞተ ቅድሜኻ ድማ ይቆየጡ መድረኽ ድሕሪ መድረኽ ቡድናት ክስገሩ ሓደ መሰጋገር መድረኽ ዛዚሙ ካልእ ሓድሽ መድረኽ ክዳሎ ጥራይ ዘይኮነ እውን ንኽፍጠሩ ዝኽእሉ ዘይተገመቱ ማዕረታት ብግቡእ ገምጊሙ ከከም መምጽኦም ክብድህ እዚ ድማ ተኣምር እዩ ክቡር ፕሬዝዳንት ኢሳያስ አፈወርቂ ነዚ ረቂቕ ኣካይዳ ህዝቢ ኤርትራ ግልጽ ድማ ተሓቲቱ ከምዚ ክብል ድማ መሊሱ ነይሩ ኣሪሕና መንገዲ ዓወቲና ንጥምት እምበር ብኸበባ ይንሳናበድን ጸቢብ መጻወድያን ተባርሓትነትን ተዓጻጻፍነትን ሓይሊ ፈጢርና ክብል ድማ ገሊጹ ነይሩ ኣሜሪካ ልዕልታዊ ቀይሕ ባሕሪ ስትራቴጂካዊ ኣገዳስነት ዘለዋ ኤርትራ ኣምቢራቶ ዝነበረት እግራት ድማ ተልዕለላ እዚ ድማ ብዕድል ዝመጸ ዘይኮነስ ውጽኢት ሓያል ፖለቲካዊ ስራሕ መንግስቲ ኤርትራ ምዃኑ ድማ ዘመላኽት እዩ እንኳዕ ሓጎሰኩም እየ ክብል ዝደሊ ድማ ይብል ተንታኒ ፖለቲካ ቀጺሉ እውን ይብል ተንታኒ በዚ ንሪኦ ዘለና ሰላልፋት ዘዋ ይቕየር እዩ ዘሎ ኤርትራ ድማ ብርካን ላዕለዋ ኢድ ሒዛ ትወጽእ ከም ዘላ እዩ ድማ ዝገልጽ ሚኒስትር የማነ ማሕበራዊ መራኸቢ ኤክስ ዘርግሖ ጽሑፍ ኣብ ዝሓለፉ ቀረባ ዋርሕ አንጻር ኤርትራ ጽዑቕን ዝተወደበን ዘመተ ክካየድ ጸኒሐሎ ፖለቲካዊ ጎንፉ ዝተለኸፈን እው ኣጀንዳታት ዘለዎን ተጻባኣትን መጋባሬታትን ንኤርትራ ከም ተተናኻይት ጎራውታ ኣምሲሎም ጸለሎን ምቕባቕ ክህቁኑ ጸኒሖም እዮም ዝበለ ኮይኑ እዚ ኣካልን መቐጸልታ ናይቲ ነጻነት ኣብ ነጽንብለሉ ሰማዕታትና ብሓበን ንዝክረሉ ከምኡውን ባሕቲ መስከረም ምጅማር ሓርነታዊ ቃልሰው ነውዕለሉ ወቕቲ ዝረአዩ ባህርያዊ ኢንፍሌንስ ስለ ዝኾነ ብዙሕ ዘግርም ኣይኮነን ክብል ገሊጹ የግዳስ መርዛ ዘመቶም ሽሕ ግዜን ተጻዓቀን ተሰፍሐን ነቲ ታሪኽን ጭብጥታትን ዝምስክሮ እሙቕ ስንድን ሃገራዊ መትከል ኤርትራ ንዘባዊ ርግኣትን ምትሕጋዝን ክብሪ ዝክቶ ይከኣልን ጥራይ ዘይኮነስ ኣብ ቅድሚ ከም ብርሃን ፀሓይ ዋሕ ዘበለ ሓቂ ጓሃ እዩ ፖሊሲ ዝምድናት ወፃኢ ኤርትራ ኣብ ስኒት ሓበራዊ ረብሓ ሰላምን ምክባርን ዕብየትን ከምኡውን ዘይምትእታዊ ውሽጣዊ ጉዳይ ዝተመርኮሰ እዩ ናይ ልምዓት ስትራቴጂካዊ እውን ኣብ ዘባዊ ሽርክነት ምምላእን ድማ ዝተመስረተ እዩ እዚ መትከል እዚ ሓድሽ ኣይኮነን ዝበለ ኮይኑ መንግስቲ ኤርትራ ብቐጻሊ ዝገለጸን ዘረጋገጸን ኣብ ሃገራዊ
ቻርተር ሰፈረን እዩ እዚ ሃገራዊ ሰነድ እዚ ናይ ወፃኢ ፖሊሲ ኤርትራ ንሰላምን ምርጋን ምትሕጋን ዘዋናን ዓለምናን ከም ዘገልግል ብድሙቕ ቃላት ድማ ሰፊሩ እዩ ክብል ገሊጹ ብተወሳኺ ድማ ቁጠባውን ባህላውን ምዕባለ ምትእስሳር ከም ዘለዎን ካብ ከባቢናን ካልኦት ሃገራትን ተነፂልካ ብውልቃዊ ዝረጋገፅ ከም ዘይኮነ ብምንጻር ህንፀትን ንጡፍን ጠቕላለን ብምትሕጋዝ ምስ ግራውትናን ካልኦት ክፋላት ዓለምን ዓብዪ ኣገዳስነት ከም ዘለዎ ስሚሩሉ ይርከብ ክብል ሚኒስተር የማነ ገብረ መስቀል ገሊጹ ኣብዚ እቲ ንልዕሊ 20 ዓመታት ኣብ ልዕሊ ኤርትራ ፀንዐ ዘይምኽንዩ እገታት ንኽልዓል ትጉምቲ ናይ ምውሳድ ተገዳስነት ከም ዘሎ ዝእመተሉ ዘሎ ህሞት ንታሪክነት ዝበሃል ዘሎ ቁኑዕ ኣንፈትን ንምትሓዝን ንድሕሪት ተመሊስካ ዕቱብ ገምጋም ንምክያድ ኣገዳሲ እዩ ኣብ መወዳእታ 2009 ኣብ ቅንያት ክሪስማስ ምምሕዳር ኦባማ ዝፈውሮኾን ዝደፍኦን ዝኾነ ጭብጢ መርትዖ ዘይነበሮ ዝኾነ ሕጋዊ መስርሕ ዘይተኸተለ ዓሚቕ እገዳ ብስም ባይቶ ፀጥታ ሕቡራት ሃገራት ተበይኑ መጎታዊ ኩናኔ ድማ ሽዑ ኣዊጅና እቲ ዝገርም ድማ ፌደሬሽን ሩስያ ወኪል ኣብ ኒውዮርክ ንናይ ምምሕዳር ኦባማ ዓለቆ ብምሉእ ክድግፎን ከሎ ናይ ቻይና ወኪል ድማ ስማዊ ኣፍሽተሽን ኣብ ትጉህድ ዓለቆ ድማ ምዝጊቡ ድሕሪ ናይ 9 ዓመታት ዕናዊ ሳዕቤን ዓለቃዊ እገዳ ኣብ 2018 እገዳ ይለዓለሎ ምስ ተባሃለ እውን ዋላ እውን ደንጉዩ ዝመፃ ኣወንታዊ ስጉምቲ ተነበረ ይቕኒየልና ይበልናን ምእንቲ ሓቅን ፍትሕን ክረጋገፅ ብቀደሙ ስለምንታይ እገዳ የሚለሽና ድማ ጠሊምና ዛጊድካ ኣይተመለሸን ንኣልሸባብ ዝድግፍ ዝነበረን ዘለን መን እዩ ናይ ዓለቆ እገዳ ተሓታቱ እኳ ኣብ ቅድሚ ሕጊ ይቕረብ ከም መቐፀልታት ዝንቡዕ ሕርያታት ኣብ 2021 ዓለቆ ዘይሕጋዊ በይናዊ እገታት ድማ ወሲኑ ጭንቀትን ቅርሕን ተዘበገሶ ዓለቆ እዩ ድማ ነይሩ ኣብ ሰዓቱ ከዓ ተኾኒኑ ተመኪቱን ኣብ ዝሓለፈ መዓልታት ምምሕዳር ባይደን ዝበየነ ዓለቆ እገዳ ተላዒሉ ተባሂሉ ደጊምና ፍትሒ ይረጋገፅ ደግስብ ባይነዳት ከይመላለስ ፍወሳ ዝንቡዕ ፖሊስታት ድማ ይገበር ኣብዚ ቅንያት እዚ እቲ ብሕቡራት መንግስታት ኣሜሪካ ዝተበየነ ዘይሕጋዊ በይናዊ እገዳታት ኣብ ቀረባ ግዜ ክለዓል እዩ ዝብል ፀብፀባት ድማ ኣሎ እዚ ስጉምቲ እዚ ነቲ ጉጉይ ፖሊስታት ብዘላቕነት ብምእራም ፍትሕን ሕጋውነት ርትዕን ዘረጋግፁ ክኸውን ድማ ተስፋ ይግበር ዘይፈትሓዊ እገዳ ኣሜሪካ ኣብ ልዕሊ ኤርትራ ኣብ መፋርቕ ጉንወት ድማ ክለዓል እዩ ዝተፈላለዩ ወከልቲ ምዕራባውያን ዜናታት ይገልጽዎ ከም ዘለዉ ድማ ኣብ 2021 ምምሕዳር ባይደን ኣብ ልዕሊ ኤርትራ ተበይኑ ዝነበረ እገዳ ሓድሽ ምምሕዳር ዶናልድ ትራምፕ ክለዓል ምዃኑ ድማ ይሕብሩ ኣለዉ እዚ ከምዚ ኢሉ እንከሎ ድማ ናይ ስዕድን ኤርትራን ሓበራዊ ማዕድን ወርቂ ፋንኮ ማይኒንግ ሸር ካምፓኒ FMSC ንፕሮጀክትታት ምፍራይን ወርቂ ፋንኮ ዝውንን ሓበራዊ ተወግሶ ስዕድን ኤርትራን እዩ እዚ ኩባንያ ዘመንጎ ኣልሞትራፍ ኢንተርናሽናል ግሩፕን ናይ መንግስቲ ኤርትራ ትካል ዝኾነ ኢናሞኮን ብመሰረት 64 ሚእታዊት ዝርከብ ሓበራዊ ወፍሪ ድማ ዝቆመ እዩ ቀንዲ ዕላማ እቲ ኩባንያ ኣብቲ ፍቓድ ዝተዋህቦ ቦታ ብቁጠባዊ መዳይ ዘርብሕ ክምችት ወርቂ ብምድሳስን ብምድላይን ናይ ወርቂ ምፍራይ ስራሕቲ ድማ ንምጅማር እዩ እቲ 390 ስኩዌር ኪሎሜትር ዝሽፈን ናይ ዳህሳስ ፍቓድ ኣብ ዝዋጋሽ ባርካ ንዝርከቡ ከባብታት ብፍላይ ድማ ምንኡስ ዞባታት ሃይኮታ ተሰነይ ጉልጅን ኣጋሮን ዘጠቓልል እዩ እዚ ከምዚ ኢሉ እንከሎ ድማ ኤርትራ እቲ ብምህንድስና ብምንዳፍን ብምፍራይን ጋንታታትን መኻዝን ፀቕጢ ዝፃወር ኣቑሑ ከምኡ እውን መጓዓዝያ ታንከራት ዝፍለጥ ላዕለዋይ ትርካዊ ትካል ፍርያት ዝኾነ ባይቦይ መኪና ኣብ ወደብ ምፅዋዕ ክፋል ናይቲ ፕሮጀክት ምሕዳስ መሰረተ ልምዓት የሳልጥ ከም ዘሎ ድማ ተገሊጹ እዚ ከምዚ ኢሉ እንከሎ ድማ ኣባላት ሓይሊ ባሕሪ ኤርትራ ታሪክ እናሰርሑ ይርከቡ ኣለዉ ኣብ ዝሓለፈ ወርሒ ብፀሓያዊ ፀዓት ዝሰርሕ ጀልባ ብምስራሕ ንዓለም ዘበሰሩ ኮይኖም ሕጂ ድማ ኣብታ ጀልባ ዝተመኮረ ውፅኢታዊ ዝኾነ ስራሕ ናብ መርከብ ብምቕያር ንዓለም ብስራት እናስምዑ ይርከቡ ኣለዉ ኣብዚ ዝመፅእ ዘሎ 2 መዓልቲ ድማ ዕሊ ምኮሮም ንዓለም ከም ዘውፅኡ ድማ ገሊፆም ኣለዉ እዚ ከምዚ ኢሉ ከሎ እቲ ግብረ መልሲ ብዲፕሎማሲ ቀዳማይ እቲ ፕላን ኤ ዝበሃል ማለት እዩ ገይሮሞ ኣለዉ ሱዳናውያን እንድሕር ሕጂ ድሮናት ተበጊሰን ኣብ ፖርት ሱዳን ይኹን ኣብ ካርቱም ከምኡ ከዓ ኣብ ግዝኣት ናይ ሱዳን መጥቃዕቲ ምዘካይዳ ግን ቦሌ ኤርፖርት ማለት እዩ ከምዚ ናይ ኢራን ግብረ መልሲ ዝነበረ ዓይኒ እንድሕር ሃሪምካ ዓይኒ እንድሕር እዝኒ ሃሪምካ እዝኒ ከምኡ ዓይነት ኣካይዳ ሱዳናውያን ስጉምቲ ክወስዱ ምዃኖም የጠንቅቁ ኣለዉ ይሕብሩ ኣለዉ በዚ ኣጋጣሚ ኢትዮጵያውያን ኣቐዲምኩም ትፈልጥዎ ዘለኩም ቦሌ መዕርፎ ነፈርቲ ከምቲ ናይ ዝሓለፈ ናብ ካርቱም መጥቃዕቲ ድሮናት ናይ ኢትዮጵያ ካብ መሬት ኢትዮጵያ ተበጊሰን እንድሕር መጥቃዕቲ ናብ ሱዳን እንድሕር ኣካይደን ሱዳን ከዓ ነቲ ግብረ መልሲ ትህቦ ኣብ ካርቱም እንድሕር ሃሪመን ኣብ ኣዲስ ኣበባ ክሃርማ ምዃነን በዚ ኣጋጣሚ ፈታዊ ፀላእ ክፈልጦ ዘለዎ ኢትዮጵያዊ ብሓፈሻ ይትረፍ ንጎረቤት ሃገር ሓደ ርሑቕ ዘሎ ከማን መበገሲ ናይ ድሮናትን መበገሲ ናይ ዝተፈላለዩ ነገራትን ክትገብሮ ብጣዕሚ ሃየንታይ እዚ ነገር እዚ ግን ኢትዮጵያውያን መዘዝ ሒዙሎም ክመፅእ እቲ መዘዝ ከዓ ብጣዕሚ ከቢድ እዩ ቦሌ ኤርፖርት ከባቢ ዘለኹም ኤርትራውያን ምስተኻለኩም መጠን ካብኡ ከባቢታት ተኣልዩ